ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣገዳሲት ኣርእስቲ፣ ብልክዕ ድማ ንኹልና ኣብ መንጎ ደቂ ተባዕትዮን ኣብ መንጎ ደቂ ኣንስትዮን ብዙሕ ፍልልይ ከም ዘሎ ኩልና ንፈልጥ ኢና። ሓድሽ ነገር ኣይኮነን። እዛ ቪድዮ እዚኣ ግን ኤግዛክትሊ ኣበይ ዘሎ እቲ ፍልልይ፣ እዚ ፍልልይ እዚ ብግቡእ እንተዘይተረዲእካዮ፣ ብግቡእ እንተዘየንቢብካዮ፣ ኣብ ጉዕዞ ህይወትካ ዓቢ ዕንወትን ሽግርን ክፈጥር ከም ዝኽእል። ምኽንያቱ ብፍላይ ኣብ ፍቕራዊ ጉዕዞ፣ ከምኡ ድማ ኣብ ስራሕ ዓለም፣ ናትካ ወሃቢ ስራሕ፣ ናትካ ወሃቢት ስራሕ፣ እቲ ኣንጻር ጾታ ክኸውን ይኽእል እዩ። ልክዕ እንታይ ይብሉ ኣለዉ፣ ብኸመይ እዮም ነገራት ዝርእይዎም እንተዘየስተብሂልካሉ፣ ከምኡ ድማ ኣብ ሓዳርና፣ ኣብ ጉዕዞ ፍቕሪ፣ እቲ መጻምድትኺ፣ እታ መጻምድትኻ እንታይ እዮም ዝገብሩ ዘለዉ፣ እንታይ እዩ ዝርድኦም ዘሎ በቲ ንሕና ንዛረቦ ዘለና ብትኽክል ክሳብ ዘየንበብናዮ፣ ጽቡቕ ዝኾነ ፍቕራዊ ጉዕዞ ወይ ዕዉት ዝኾነ ናይ ስራሕ ጉዕዞ ክህልወና ኣሸጋሪ እዩ። Communication is key፣ ወይ ድማ ርክባት ወይ ከዓ ዝርርባት ምስ ሰባት ካብ መጠን ንላዕሊ ኣገደስቲ ምዃኖም ብተደጋጋሚ ሰሚዕና ኣለና። እዛ ቪድዮ እዚኣ ድማ ኣበይ ኣሎ እቲ ኤግዛክትሊ ፍልልይ፣ ነዚ እንተዘይተረዲኻ ድማ ክሳብ ክንደይ ክሃስየካ ከም ዝኽእል ኢና ክንርኢ። ሰናይ ምክትታል። ሸውዓተ ነጥብታት ክጠቅስ እየ። Every one of them are important። ነፍሲ ወከፍ ነጥቢ ድማ ሓድሽ መንገዲ፣ ሓድሽ ፍልልይ እያ ክትነግረና። Of course ምትሕሓዝ ክህልዎም ይኽእል እዩ፣ ግን ነፍሲ ወከፍ ድማ በቲ ሓደ ክሽፈን ኣይክእልን እዩ። ኣስተውዒልኩም ክትርእይዎ እሞ ኣብ ህይወትና ብምስትውዓል ንክንነብር እዩ እቲ ዕላማ። ከም ወትሩ ቅድሚ ምጅማርኩም ላይክ ሃብዋ፣ ነቲ ላይክ ባተን ኣብ ታሕቲ ዘሎ ህረምዎ፣ ምኽንያቱ ናብ ብዙሓት ከም ትበጽሕ ንክገብራ እቲ ኣልጎሪዝም፣ ከምኡ ድማ ናብ ካልኦት ሼር ግበርዎ። ቨሪ ኢምፖርታንት መሰጅ ስለ ዝኾነ ከየናዋሕኩ ናብቲ ትምህርቲ ክንኣቱ ኢና። So ብዘረባ men are from Mars, women are from Venus ዝብል፣ ደቂ ተባዕትዮን ደቂ ኣንስትዮን ካብ ዝተፈላለዩ ፕላኔት መፂኦም ኣብ መሬት ዝነብሩ ዘለዉ እዮም ዝብል ዘረባ ሰሚዕኩም ኣለኹም። ሓቅነት እውን ኣለዎ እዩ። ፍልልያትና ብመሰረቱ ኣብ ብዙሓት ነጥብታት ከም ዘሎ ክንርኢ ኢና፣ ሓደ ብሓደ ድማ ክንርኢ ኢና። One of the most powerful videos እያ ክትከውን። I hope ብኸምኡ ክትርእይዋን ክትጥቀሙላን ድማ። So number one እንታይ ክንርኢ ኢና? Feelings versus factual። ኣብ መንጎ ስምዒትን ሓቂ ወይ ከዓ ፋክት እንታይ ክንብል ንኽእል፣ ሓቅነትን ወይ ከዓ ኩነታትን። So እቲ ሓደ ናብ ስምዒት፣ እቲ ሓደ ድማ ብቁፅርታትን ብሓቅነትን ጥራይ ክኸይድ ዝፍትን ክንርኢ ኢና። So the conversation men have are often very fact based. So ደቂ ተባዕትዮ መብዛሕትኡ ግዜ ኣብ ስምዒታት ናይ ደቂ ሰባት ወይ ናይ ካልኦት ኣብ ምንባብ ድኽም ዝበሉ እዮም። ድኽም ዝበልና ኢና። እንታይ ማለት እዩ? ዝያዳ ፋክት ቤዝድ፣ ኣብ ሓቅነት ዝተመርኮሰ፣ ኣብ ኩነታት ዝተመርኮሰ እምበር ስምዒቱ ከይጉዳእ ወይ ከምዚ ከይከውን ወይ ከምዚ ዘኸውን ኢልና ኣብ ምሕሳብ ቁሩብ ድኽም ዝበልና ኢና፣ ብመንፅር ምስ ደቂ ኣንስትዮ ክንወዳደር ከለና። ስለዚ ኩሉ ግዜ ኣብ ፋክት ቤዝድ and may revolve around sports, work and finance። እቲ ዕላል ናይ ደቂ ተባዕትዮ ድማ ብዙሕ ግዜ ዘገርም ኣይኮነን፣ ብዛዕባ ስፖርት ፅሉላት ምዃኖም፣ ዝተፈላለየ ዓይነት ስፖርት ማለት እዩ፣ ብዛዕባ ቢዝነስ፣ ብዛዕባ ስራሕ፣ ብዛዕባ ፋይናንስ፣ ገንዘብ፣ ቁጠባ፣ ካምፓኒስ፣ ገለመለ። እዚ ዲስካሽን እዚኣቶም ኣብ ደቂ ተባዕትዮ ዓብዪ ቦታ ኣለዎ። ምኽንያቱ ሲምፕሊ ኣብ ፋክት ዝተመርኮሰ ነገር ስለ ዝኾነ። Men often avoid small talks and unnecessary questions። ስለዚ ደቂ ተባዕትዮ ኮለል ኣይፈትውን እዮም። ከምኡ ድማ እዚ ንስለ ዘረባ ኢልካ ዝዝረብ ስሞል ቶክ ዝብሎ መተኣታተዊ ኣይጥቀምሉን እዮም። ከምኡ ድማ ዘየድሊ ሕቶታት ድማ ኣይሓቱን እዮም፣ ክሕተቱ እውን ኣይደልዩን እዮም። So very simple። Unnecessary conversation ኣየድልዮምን እዩ። ኣብቲ ዘድሊ ነጥቢ ምስ ረኸቡ then እቲ ኮንቨርሴሽን ክውዳእ ይኽእል እዩ። ሕጂ እዚ ናይ ደቂ ተባዕትዮ ርኢና፣ ፋክት ቤዝድ። ናይ ደቂ ኣንስትዮ ከ እንታይ እዩ? Women prefer to dig deep into conversations and may try to explore the feelings of the person they are talking with። ደቂ ኣንስትዮ በንጻሩ ኣብቲ ዕላል፣ ኣብ ዘረባ ውሽጢ ክኣትዋ ይደልያ። ኣብ ልዕሊኡ ድማ እቲ ስምዒታት ካብ ምንታይ ተበጊሱ እዩ፣ እንታይ እዩ ዝድርኾ ዘሎ፣ ካበይ እዩ ዝብገስ ዘሎ ኢለን ነቲ ስምዒታት ናይ ሰብ ንኽፈልጣ ይብገሳ እየን። ነቲ ዝዛረቦ ዘሎ ጥራይ ዘይኮነስ ካበይ እዩ ዝብገስ፣ እንታይ እዩ ድሪኽዎ ኢለን እቲ ስምዒታቱ ንምንባብ ውሽጢ ገፀን ክኣትዋ ይፍትና። Female friends prefer to talk about emotions as opposed to factual issues። ደቂ ኣንስትዮ ምስ መሓዙተን ወይ ከዓ ምስ ካልኦት ደቂ ኣንስትዮ ኣብ ዝራኸባሉ ኩሉ ግዜ ብዛዕባ ስምዒታት፣ ብዛዕባ ኩነታት ናይ ህይወት፣ ናይ ሓዳር፣ ናይ ገለመለ ዲፕሊ ክዛረባ ይፍትና። በንጻር ናይ ፋክቹዋል ኢሹስ ወይ ከዓ ከምዚ ከምዚ እዩ ኩንነት ማለት እዩ፣ ከምዚ ተፈጢሩ፣ ከምዚ ኣጋጢሙ ኢልካ ኣብቲ ፋክትስ ጥራይ ዘይኮነስ ኣብ ኢሞሽንስ ኣትየን ዝተሰምዖም፣ ካበይ ዝመፀ እዩ፣ እንታይ ዝስምዖም፣ ብዛዕባ ስምዒታት ኣብ ምዝራብ ግዜ ይወስዳ እየን። They tend to be happier conversationalists. ከምኡ ድማ ዕላል ኢንጆይ ዝገብራን ናይ ምዕላል ክእለት ዘለወን ድማ ደቂ ኣንስትዮ እየን። ብሓፈሻ ናይ ምዝራብን ናይ ምዕላልን ክእለት ኣለወን ምስ ኣወዳት ክወዳደራ ከለዋ። So ደቂ ተባዕትዮ ኣብ ፋክት ዘተኮረ፣ ደቂ ኣንስትዮ ድማ ኣብ ስምዒት ዘተኮረ ክእለት ከም ዘለወን ርኢና ኣለና። ሓደ ፍልልይ ናቶም። እዚ ወዲ ተባዕታይ ኩሉ ግዜ ተክ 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 ኣቢሉ እተን ኣገደስቲ ነጥብታት ገይሩ ትም ክብል ይኽእል እዩ። እዚኣ ሰብኣየይ ኣይዛረብን እዩ፣ ኣፍቃሪየይ ብዙሕ ኣይዛረብን እዩ፣ ክፉት ኣይኮነን ዝብል ካብዚ ክንርድኦ ንኽእል ኢና። ንወዲ ተባዕታይ ኣገዳሲ ጥራይ ክዛረብ፣ እንተዘየለ ኣይዛረብን እዩ። ጓል ኣንስተይቲ ድማ ብዙሕ ስምዒታታ ክትገልፅን ስምዒት ናይ ካልኦት ከተንብብን ስለ ትፍትን ክትዛረባ ደስ ይብላ እዩ። Here is one difference ኣብ መብዛሕትና ዘጋጥም ኣብ ጉዕዞ ህይወትና ማለት እዩ። Number 2፣ ቁፅሪ 2 ድማ ኣገራሚ፣ apologizing፣ ይቕረ ምባል፣ ይቕረታ ምሕታት ኣብዞም ክልተ ፆታ ከመይ እዩ? One of the most important thing ኣብ ሓዳር ክንሪኦ ከለና እዛ ነጥቢ እዚኣ ብመሰረቱ ፍልልይ ኣብ መንጎ ደቂ ተባዕትዮን ደቂ ኣንስትዮን ዘሎ ዘይምርዳእ ከም ዝፈጥሮ ድሮ ንዓይ እውን ክርዳእኒ ጀሚሩ። It's amazing video። ንዓይ እውን እዛ ትሕዝቶ እዚኣ ከንብባ ከለኹ ብጣዕሚ እያ ገሪማትኒ። So for women, apologizing is a way of forming and maintaining connections with people. It shows respect and humility. ንደቂ ኣንስትዮ ይቕረታ ምሕታት ወይ ከዓ ይቕረ ምባል እንታይ እዩ? Forming and maintaining ርክባት ምስ ሰባት ወይ ከዓ ዝምድናታት ወይ ከዓ ጥቡቕነት ምስ ሰብ ዘለካ ዝምድና ኣብኡ ዝምርኮስ ይቕረ ምባል፣ ይቕረታ ምሕታት ክፋል ናቱን ነቲ ዘለካ ዝምድና መሐየልን እዩ ዝረአ። ስለዚ ከምኡ ድማ ይቕረ ምባል ኣብ ምልክት ናይ ክብረትን ከምኡ ድማ ናይ ትሕትናን እዩ ዘንፀባርቕ። They understand saying sorry can solve lots of issues. ስለዚ ደቂ ኣንስትዮ ሶሪ ወይ ከዓ ይቕረታ ምሕታት ብዙሕ ፀገማት ክፈትሕን ከስተኻኽልን ከም ዝኽእል ይኣምና። Men often find apologizing harder than women as it feels as though they are giving in. በንጻር ደቂ ተባዕትዮ ይቕረታ ከባድ ነገር እያ ንዖም። ምኽንያቱ ይቕረ ክብሉ ከለዉ ሓይሊ ናቶም፣ ስልጣን ናቶም ዝጎድል ዘሎ ኮይኑ ስለ ዝስምዖም ኢሎምና። This is very, very important. That's why ደቂ ተባዕትዮ ብዙሕ ግዜ ይቕረታ ክብሉ፣ ይቕረታ ክሓቱ ዝሽገሩ ወይ ከዓ ዝሑላት ዝኾኑ። እዚ ድሕሪ ሕጂ ሰብኣይካ ኣፍቃሪኺ ይቕረ ምባል ከዓ ክድንጉ ከሎ ወይ ቀጻሊ ከም ዝግባእ ዘይብል እንተኾይኑ፣ there is certain issue ክብል የብሉን ማለት ኣይኮናን። እዚ ኣስተውዒልና ክንሰግሮ ኣለና። ምኽንያቱ ይቕረ ብምባልካ ኣይትደክምን ኢኻ፣ ከምኡ ዝብል መንፈስ እዩ ዘሎ ኣብ ርእስኻ። ጌጋ ስእሊ እምበር የሐይለካ እምበር ኣየድክመካን እዩ። So ግን ካበይ ዝመፀ ምዃኑ ክርዳእና እቲ ፍልልይ ናይ ደቂ ተባዕትዮን ደቂ ኣንስትዮን ፍልልይ ምልላይ ፅቡቕ እዩ። Then when women are apologizing, when women are apologized to, it creates a bond and leads to mutual respect with the person. ስለዚ ንጓል ኣንስተይቲ ይቕረታ ክትሓታ ከለኻ፣ ንደቂ ኣንስትዮ ይቕረታ ክትሓተን ከለኻ እንታይ እዩ ዝርዳእ? ሓደ ዝምድናኻ ይሕይል ከም ዘሎ፣ ካልእ ድማ ናይ ክልቴኻ ክብረት ኣብ ሓድሕድካ ወይ ከዓ ሪስፔክት እናዓበየ ከም ዝኸይድ፣ እቲ ይቕረታ ዝብለን ዘሎ ሰብ ኣኽቢረን ከም ዝጥምትኦ እዩ ዝገብረን ዘሎ ይብለና ኣሎ። Feeling as if their opinions are valued, which is a very important to women. ስለዚ ከምኡ ድማ እቲ ስምዒተን እዚ ይቕረታ ክበሃላ ከለዋ ሪስፔክት ከም ዝወሃበን ዘሎ፣ ርእይቶኦን ኣተሓሳስበን ክብረት ከም ዝወሃቦ ዘሎ እዩ ዝስምዐን፣ which is why apologizing can mean so much to them. ስለዚ ይቕረታ ምባል ንጓል ኣንስተይቲ ኣመና ዓቢ ቦታ ክህልዎን ክብሪ ከውህበካ ከም ዝኽእልን ምፍላጥ የድሊ። ምኽንያቱ ንዕዐን ይቕረታ ምባል ኣገዳሲ ክፋል ናይ ህይወት፣ ተኽብራ ከም ዘለኻን ነቲ ናታ ሓሳባት ትሰምዖ ከም ዘለኻን ከምኡ እውን ንዓኣ ኣኽብሮት ኣብ ልዕሊያ ከም ዘለካን እዩ ዘንፀባርቕ። ይቕረ ዘይምባልካ በንፃሩ ማለት እዩ። ስለዚ ይቕረታ ክንብል ከለና ንደቂ ተባዕትዮ ምናልባት ውሑድ ግዜ ክብሉ ይኽእሉ ኢና ንብል ዘለና፣ ግን እንተስተውዒልና እታ ምሳኻ ትነብር ዘላ ምናልባት ቦስ ናትካ እንተኾይና ይቕረ ምባልካሲ ብኸመይ ክፀልዋ ከም ዝኽእል ይርዳእካ ኣሎ። ነታ ምሳኻ ትነብር ዘላ ጓል ድማ ይቕረ ብምባልካ ዝበለፀ ዝምድና ንኽትፈጥር ከም ዝሕግዘካ ኢና ንርኢ ዘለና። Very important point። ብኸምዚ ተሪና ኢና ድማ ክንጥቀመሉ ዘለና። Number 3, compliments፣ ናእዳታት ወይ ከዓ ኮምፕሊመንት እንታይ ኢና ንብሎ? ንሰብ ፅቡቕ ነገር ምስ ረኣኻ ክትንእዶ ከለኻ ብኡ ኮምፕሊመንት። So ደቂ ተባዕትዮን ደቂ ኣንስትዮን ኣብዚ ኸ እንታይ ፍልልይ ኣለዎን? So men don't tend to give out compliments as much as women do. So ኣገራሚ ኣይኮነን። ደቂ ተባዕትዮ ብዙሕ ግዜ ናእዳ ብቐሊሉ ኣይህቡን እዮም። እዚ ኣብቲ ዘገድስ ወይ ከዓ ዘድልዮ ቦታ ዘይኮይኑ ኣይህቡን እዮም። ብመንፅር ደቂ ኣንስትዮ ክንሪኦ ከለና ደቂ ኣንስትዮ ኮምፕሊመንት ናይ ምግባር ፍሉይ ክእለት ኣለወን ኣብ ልዕሊ ደቂ ተባዕትዮ፣ ካብ ደቂ ተባዕትዮ ንላዕሊ። If they do, They are normally aimed at a potential partner rather than a friend or colleague. ስለዚ ደቂ ተባዕትዮ ናእዳ ክብሉ ክህቡ ከሎ ወይ ንክዳና ድዩ ንኣካይዳ ዶ ንቁመና ወይ ንገለ ክንእዱ ከሎ መብዛሕትኡ ግዜ ነታ ዝጠመትዋ፣ ነታ ዝፈትዋ፣ ነታ ዝደልይዋ ጓል ጥራይ ዝተሓዘ እምበር ንዝኾነ ሰብ ንመሓዞም፣ ንዓርኮም፣ ንመሳርሕቶም ዝጥቀምሉ ቃል ኣይኮነን። ቀልጢፎም ኣይብሉን እዮም። ስለዚ ዘድልዮም ታርጌት ምስ ዝህልዎም እዮም ነቲ ናእዳ ዝብልዎ እምበር ንኩሉ ሰብ ዝህብዎ ነገር ኣይኮነን። በንጻሩ women are much more likely to give out compliments. For them, it was a way of forming bond and showing respect. ደቂ ኣንስትዮ በንጻሩ ኮምፕሊመንት ወይ ከዓ ናእዳ ምሃብ ቅልል ዝበለ እዩ ንዓን፣ ምኽንያቱ ንዓን ኮኔክሽን ምፍጣርን ከምኡ ከዓ ሪስፔክት ወይ ከዓ ክብረት ንሰብ ምሃብን ስለ ዘንፀባርቕ። It's a way of showing equality of the other person. ከምኡ ድማ ነቲ ዝህብዎ ዘለዉ ናእዳ ክባ ከለዋ ነቲ ካልእ ሰብ ከማኣተን ከም ዘኽብርኦ ከማን ማዕረ ገይረን ዝሪኦ ከም ዘለዋ ከንፀባርቓ ስለ ዝደለየ። ስለዚ ኩሉ ግዜ ናእዳ ወይ ኮምፕሊመንት ምሃብ ንደቂ ኣንስትዮ ዝቐለለን ሞር ኢፌክት ሞር ከዓ ክእለት ኣለዎን ኣብ ልዕሊኡ። ደቂ ተባዕትዮ በንጻሩ ድኽም ዝበሉ ምዃኖም ኣብኡ። By complimenting someone, women show that they are not a threat and can be trusted. ስለዚ ደቂ ኣንስትዮ ናእዳ ክባ ከለዋ ነቲ ሰብ እንታይ ንኸንፀባርቃ ኢለን ኩሉ ግዜ ወይ ከዓ ከመይ ዓይነት ሰብ እየን ዘላ። Women show that they are not a threat. ነቲ ሰብሲ መወዳድርቱን መቀናቅንቱን ከም ዘይኮና ከምኡ ድማ ምስቲ ሰብ ሓደ ትራስት ወይ ከዓ እምነት ከማዕብላ፣ ሪስፔክት ወይ ከዓ ትራስት ከማዕብላ ስለ ዝደልያ እቲ ኮምፕሊመንት ክባ ይደልያ። This links in with a woman's desire to form connection and find commonalities. እዚ ድማ ምስቲ ባህሪ ናይ ጓል ኣንስተይቲ ኩሉ ግዜ ኮኔክሽን ዝምድናታት ናይ ምፍጣርን ከምኡ ድማ ሓባራዊ ረቋሒ ናይ ምድላይ ዝረአ ባህሪ ምስ እውን ክዛመድ ዝኽእል ይብሉና ኣለዉ። ስለዚ ደቂ ኣንስትዮ ኩሉ ግዜ ኮምፕሊመንት ወይ ከዓ ናእዳ ክባ ከለዋ ነቲ ሰብ ክብረት ከም ዘለወን ማዕርየን ገይረን ይርእዮ ከም ዘለዋ ብኡ ገይረን ድማ ምስ ፅቡቅ ኮኔክሽን ክፈጥራ ናይ ሓባር ዕላማታት እምነት ኣሕዲረን ድማ እቲ ዝምድና ፅቡቅነት ንክህልዎ እየን ዝጥምታ። ደቂ ተባዕትዮ በንፃሩ ኮምፕሊመንት ውሑድ ግዜ እዮም ዝህቡ፣ ናብ ካልእ ነገር ናብቲ ረብሓ ናቶም ወይ ከዓ ምስታ ዝጥምትዋ ጓል መብዛሕትኡ ግዜ ወይ ከዓ ንቀረባ ዓርኮም እንተዘይኮይኑ ንዝኾነ ሰብ ከዓ ኣይህብዎን እዮም። እዚ እውን ፍልልይ። ስለዚ ስለምንታይ እዩ ዘይንእደኒ እንድሕር ኢልኪ ብዙሕ ግዜ ዝጥቀመሉ ከም ዘይኮነ ምፍላጥ የድሊ። በንፃሩ እታ ጓል ኣንስተይቲ ናታ ጊፍት ምዃኑ ክእለት ከም ዘለወን ንርኢ ኣለና። ንምንታይ ክንፈራረድ ኣይኮና፣ ፕሊዝ መፈራረዲ ኣይትጠቀምሉ። ከነስተውዕል እሞ ኣብ ህይወትና ነዚ ብዝግባእ መንገዲ ክንጥቀመሉ እዩ እቲ ዕላማ። Number 4, quality or quantity። እዚኣ ድማ ኣገዳሲት ነጥቢ እያ። ካብ ሕጂ ኣርባዕተ ዝመፃ very important እያ ድማ ካብተን ሕጂ ዝመፃ ብፍላይ ኣብ ስራሕ ዓለም ከዓ። So men often just want to get to the point in conversation. That should be a goal, and once this is achieved, the conversation can end. So ደቂ ተባዕትዮ ክዕልሉ ከለዉ ወይ ምስ ሰብ ክራኸቡ ከለዉ መብዛሕትኡ ግዜ ዕላማ ኣለዎም ክጭብጥዎ ዝደለዩ። ኣብ ስራሕ ተኮይኑ ብፍላይ ኣብ ናይ ስራሕ ዓለም ዕላምኦም ሓደ ዝተወሰነ ነገር እዩ። እታ ዕላማ ምስ ተሃርመት ድማ ድሕሪኡ ዝቕፅል ዕላል ወሳንነት የብሉን፣ ረብሓ የብሉን። ስለዚ እቲ ዕላል ሽዑ ጠጠው እውን ክብል ይኽእል እዩ። ስለዚ as long as እታ ጎል ናቶም ክሳብ ዘይተሃርመት ነቲ ኣኼባ ዘራኽቦም ነጥቢ ሓደ ዕላማ ኣለዎም። ንሳ ምስ ተሃረመት ልክዕ ኣብኡ ጠጠው ከብልዎ ፀገም የብሎምን። እቲ ፍልልይ ኣብዚ ራእይዎ ሕጂ። ደቂ ተባዕትዮ ልክዕ ኣብቲ ዕላምኦም ዘተኮረ ዕላል እዮም ክገብሩ ዝደልዩ። Men often just want to, so women on the other hand are likely to have longer conversations. ስለዚ ደቂ ኣንስትዮ በንፃሩ ንውሕ ዝበለ ዕላል ይመርፃ ማለት እዩ። ንነዊሕ፣ ምክንያቱ ብዛዕባ ስምዒታት ስለ ዝዛረባ። ስለዚ ንውሕ ዝበለ ዕላል ይመርፃ። This will involve questions about the other person's life, such as asking about family members, health and weekend plans. So ብሓፈሻ እቲ ነዊሕ ዕላል ድማ ካብቲ ስራሕ ውፅእ ዝበለ ወይ ከዓ ካብቲ ኩነታት ውፅእ ዝበለ ብዛዕባ ስድራ ቤት ሓዳር ድዩ፣ ብዛዕባ ደቆም ድዮን፣ ከምኡ እውን ብዛዕባ ጥዕናታት ናይ ደቂ ሰባት፣ ከምኡ እውን ፕላናት ናይ ዊኬንድ ዘለዎን ክዛረባ ይመርፃ። ስለዚ ኣብ መወዳእታ ዝኾነ ርክብ ምስ ተገበረ ናይ ደቂ ኣንስትዮ ንውሕ ዝበለ ዕላል ከዕልላ ክመርፃ ከለዋ፣ ደቂ ተባዕትዮ ግን ኣብ ሓፂር ግዜ ወዲኦም ፋሕ ክብሉ ፀገም የብሎምን። That's why ወዲ ንጓል ክገልፅ ከሎ ንእሽተይ ምስ ገለፀ ወዲኡ ኮይኑ ክስምዖ ይኽእል እዩ። ስለዚ ነታ ጓል እንታይ ይመስላ? እንታይ ክዛረብ ዘይደልየ ዕፁው ይመስላ። ነቲ ወዲ ከታ ጓል ተዛሪባ ዘይትውድእ ይመስሎ። ስለዚ እቲ ፍልልይ ኣታ እዚኣ ተዛሪባ ተረብርበካ ዓይነት እዩ ይብል። በቲ ከዓ ንስኻ ዕፁው እዩ፣ ዘረባ የብሉን፣ ክልተ ቃል ተዛሪቡ እዩ ዝውድእ። ስለዚ እቲ ፍልልይ ካብዚ እዩ ዝመፅእ ማለት እዩ። In workplace where men often feel particularly competitive, there is no need for niceness and pointless chat. Conversations doesn't need to be long and can end once they are satisfied. So ኣብ ናይ ስራሕ ዓለም ተሪእናዮ ድማ ብፍላይ ደቂ ተባዕትዮ ኩሉ ግዜ ናይ ተወዳዳርነት መንፈስ ኣለዎም፣ ኮምፒቲሽን ኩሉ ግዜ ኣለዎም ማለት እዩ ኣብቲ ናይ ስራሕ ዓለም። ስለዚ ከምዚ ትሕትና ናይስ ኮይንካ ገለመለ ነገር ምግባር ኣገዳሲ ኣይኮነን፣ ወይ ከዓ ትርጉም ዘይብሉ ንስለ ዘረባ ዝምድና ንምፍጣር ዝግበር ዘረባታት ክሰግርዎ ፀገም የብሎምን። So conversations don't need to be long. ስለዚ ዝኾነ ዕላል ዝግበር ወይ ኣኼባ ዝግበር ነዊሕ ክኸውን ኣይመርፅዎን እዮም። እታ ትድለ ዘላ ዕላማ ምስ ሃረመት ድማ immediately ጠጠው ከብሎ ወይ ክቋረፅ ፀገም የብሎምን። በንፃሩ ደቂ ኣንስትዮ again ኣብ ስምዒታት ስለ ዘተኩራ ዝነውሕ ሕማቕ ወይ ፅቡቕ ንብል የለናን፣ ፍልልይ ከም ዘለዎ ኢና ንሪኦ ዘለና። መታን ክንርድኦ ክንፈርደሉ ኣይኮነን እቲ ዕላማ። Number 5, the devil is in the detail. ኩሉ ግዜ ሸይጣን ኣበይ ዘሎ? ኣብቲ ዲቴይልስ ወይ ካብቲ ዓቢ ነገር ዘይኮነ ውሽጢ ኣቲኻ ኣብቲ ነገራት ደቀቕቲ ነገራት ክትርኢ ምስ ጀመርካ ሰይጣን ኣብኡ እዩ ዘሎ እዮም ዝብሉ እንግሊሽ። ምክንያቱ ኣብ ዓበይቲ ነገራት ክትሰማማዕ ትኽእል ኢኻ፣ ኣብቲ ንኣሽቱ ውሽጢ ዘሎ ነገራት ግን ኣብኡ እዩ እቲ ፍልልያትን ባእስን ዝፍጠር። So again, men like to get to the heart of the issue straight away and can be satisfied with yes or no answer. ስለዚ ደቂ ተባዕትዮ ስትሬት ኣብ ውሽጢ ኣትዮም ዋላ ነቲ ነገር ቅልጥፍ ኢሎም yes or no፣ ሓንቲ ሕቶ ሓቲቶም yes or no እንድሕር ኮይኑ መልሳ እወ ወይ ኖ ኢልካ ክትምልሰሎም እዮም ዝደልዩ። እታ የስ ካብ ምንታይ እያ ትመፅእ ዘላ፣ እታ ኖ ካብ ምንታይ እያ ትብገስ ዘላ ብዙሕ ኣየገድሶምኒ። እታ ዕላማ እታ ዝደልይዋ ዘለዉ ጥራይ እምበር ካብ ምንታይ ተበጊሱ ከምኡ ይኸውን ኣሎ ብዙሕ ኣገዳሲ ኣይኮነን። ደቂ ተባዕትዮ men want to be efficient in their conversation. Again, ደቂ ተባዕትዮ ከመይ ገይሮም ኣብ ሓፂር ግዜ እቲ ዝግበር ይውድእዎ ደኣ እምበር ከመይ ጌርካ ኩሉ ነገር ካብ ስምዒታቱ ካብ ውሽጢ ውሻጢኡ ተምፅኦ ኣይኮነን ዘገድሶም። ስለዚ efficiency፣ ቅልጣፈ፣ ስሉጥነት ንደቂ ተባዕትዮ ኣገዳሲ ነጥቢ እዩ፣ ኣብ ዘረቦም ይኹን ኣብ ካልእ ጉዕዞ ህይወቶም። And get to the point as quickly as possible. ስለዚ ብዝቐልጠፈ እቲ ዘድሊ ዘሎ ሓበሬታ ድዩ ስራሕ ድዩ ክዛዘመሉ ዝኽእል፣ ምክንያቱ ኮምፒቲሽን ውድድር ስለ ዘሎ። ደቂ ተባዕትዮ በንፃሩ፣ women on the other hand often look for context and more info rather than the simple responding the situation in isolation. ደቂ ኣንስትዮ በንፃሩ ነቲ ነገር መሰረቱ ካብ ምንታይ ዝተበገሰ፣ እቲ ኮንቴክስት ናቱ ኣብ ምንታይ ኩነታት እዩ yes or no ዝበሃል ዘሎ፣ ካበይ ዝመፅእ ዘሎ እቲ ምክንያታት፣ ጠንቂ ናቱ መበገሲ ውሽጢ ኣትየን እቲ ሓበሬታ ሪዝንስ ክፈልጣ ይደልያ። እቲ መልሲ ጥራይ ዘይኮነስ ነቲ መልሲ ዝድርኾ ዘሎ ስምዒታት እውን ክፈልጣ ይደልያ። ሞር ኣብ ውሽጢ ኣትየን ስምዒታት ከንብባ ይፍትና። Women are happier sharing info about their relationships or work than men. That's why ሕጂ ደቂ ኣንስትዮን ደቂ ተባዕትዮን ክራኸቡ ከለዉ ወዲ ምስ ወዲ ዓርኩ ሓበሬታ ዝለዋወጦ ኩሉ ግዜ ውሽጢ ዝኣተወ ኣይኮነን። እዚ ብዙሕ ግዜ ክዕልሉ ክእሉ እዮም፣ ግን ኣብ ውሽጢ ህይወቶም ግን ብዙሕ ከይፋለጡ ክእሉ እዮም። ዋላ ንነዊሕ ቀፂሎም ከለዉ፣ እዚ ሕጂ ካብ ተመክሮ ኣነ እውን ከምኡ እየ፣ ምስ ኣዕሩኽተይ ኤግዛክትሊ ከመይ ህይወቶም ኣይፈልጦን እየ። በንፃሩ ደቂ ኣንስትዮ ሓንሳብ ክዕልላ ምስ ጀመራ ኣብ ስምዒታት ስለ ዘዕልላ ውሽጢ ኣትየን ስምዒታት ከንብባን ሼር ክገብሮ ይኽእላ። ደቂ ኣንስትዮ ብዛዕባ ሓዳረን ብዛዕባ ገለየን ኣብ ሼር ኣብ ምግባር ወይ ከዓ ኣብ ምዝራብ ዝለዓለ ሓይልን ሓጎስን ኣለወን። ደቂ ተባዕትዮ በንፃሩ ሼር ኣይገብሩን እዮም። መብዛሕትኡ ግዜ ሓፂር ሓፂር ስለ ክዛረቡ ስለ ዝመርፁ ውሽጢ ኣትዮም ጉዳዮም ክገልፁ ኣይክእሉን እዮም፣ ኣይደልዩን እዮም ድማ። This could be about pretty much any aspect of life. ደቂ ኣንስትዮ ብዛዕባ ዝኾነ ይኹን ዓውዲ ክዛረባን ክገልፃን ክእለትን ከምኡ ድማ ደስ ይብለን እዩ። ደቂ ተባዕትዮ በንፃሩ ኣብ መብዛሕትኡ ፅላታት ናይ ህይወት ውሑድ ክዛረቡ እምበር ብዙሕ ክዛረቡን ክገልፁ እውን ዓቕሚ የብሎምን። ስለዚ ደቂ ኣንስትዮ ኩሉ ግዜ ናይ ምድንጋፅ ባህሪ ኣለወን። ደቂ ተባዕትዮ ድማ ኣብቲ ፋክትስ ድርቕ ዝበለ ኣረኣእያ ኣለዎም። ስለዚ እቲ ፍልልያት ከነስተብህለሉ ምንታይ። Number 6, friend or enemy፣ ወይ ዓርከይ ኢኻ ወይ ፀላእየይ ኢኻ ዝብል ኣተሓሳስባ ድማ ኣብ መን ይረአ ዝያዳ ክንርኢ ኢና። Men can see other people as a threat in a way that women often do not. ደቂ ተባዕትዮ ብዙሕ ግዜ ምስ ደቂ ኣንስትዮ ክወዳደሩ ከለዉ ንነገራት ቀልጢፎም ወይ ምሳይ እዩ ወይ ኣንፃረይ እዩ ዝብል መደምደምታ ክገብሩ ክእሉ እዮም። ደቂ ኣንስትዮ መብዛሕትኡ ግዜ ኣብ ናይ ፅልኢ መንፈስ ክረአ ከሎ፣ እዚ ሕጂ ኣብ ፖለቲካ ድዩ ኣብ ካልእ ክትሪኦ ከለኻ እውን ደቂ ተባዕትዮ ቀልጢፎም ናይ ፅልኢ ፍጥረት፣ ናይ ውግእ፣ ናይ ባእሲ ባህሪ ይረኣዮም። That's why ደቂ ተባዕትዮ ብዙሕ ግዜ ዝተሃራረሙ ገለመለ ዝገብሩ ምስ ደቂ ኣንስትዮ ክወዳደሩ ከለዉ። ደቂ ኣንስትዮ ምናልባት ብኣፈን ክዘራረባ ከላ ሪል ግን ኣብ ባእስን ኣብ ገለን ቀልጢፈን ኣይበፅሓን እየን። ደቂ ተባዕትዮ በንፃሩ ብንእሽተይ ነገር ወይ ምሳይ ወይ ኣንፃረይ ስለ ዝብሉ ቀልጢፍካ ናብ ባእስን ኣብ ካልእ ሓደገኛ ነገራትን ይካየድ ማለት ይብፃሕ ማለት እዩ። This tends to lead to a friend or foe situation where men quickly try to assess a person or a situation. እዚ ድማ ኣብ ምንታይ ንሪኦ? ደቂ ተባዕትዮ ኣብ ቅልጥፍ ዝበለ ወይ ምሳይ ወይ ኣንጻረይ እዩ ዝብል መደምደምታ ምግባር ይረኣዩ። That's why ምስኦም እንተዘይኮይኑ ቀልጢፎም ኣብ ካልእ ጸገማት ክብጻሕ እውን ዝኽእል። መብዛሕትኡ ግዜ ኣብ ሕብረተሰብና እንተሪእናዮ ኣብ ውራይ ድዩ ኣብ ገለ ዝበኣሱ ኣወዳት እዮም፣ ኣዋልድ ኣይኮናን ዝበኣሳ። ዋላ ኣብ ሶሻል ሚድያ እንተሪኻ ዝፃረፉ፣ ብርቱዕ ኦፒኒየን ዘለዎም ገለመለ እንተሪኻ ኣወዳት እዮም ዝበዝሐ ግዜ፣ ኣዋልድ ኣይኮኑን። And it explains clearly ደቂ ተባዕትዮ ወይ ምሳይ እዩ ወይ ኣንጻረይ እዩ ዝብል ቀልጢፍካ መደምደምታ ስለ ዘለና ኣብ መብዛሕትኡ ግዜ፣ ኩሉ ግዜ ኣይኮነን። So this can come across in a negative or aggressive way at times, and men try to filter info efficiently in order to understand. እዚ ድማ እንታይ ኢልና? ደቂ ተባዕትዮ ነቲ ዝመጾም ሓበሬታ ቀልጢፎም እዮም ክውስኑ ዘለዎም። ስለዚ ኤፊሸንሲ ዝበልናዮ ተዓንተቦ ስሉጥነት፣ ነቲ ዘለዎም ሓበሬታ ውስድ ኣቢሎም ቀልጢፎም መደምደምታ ይገብሩ። And that's why ዝኾነ ፖስት ምፅሓፍካ ቀልጢፎም ዓቢ ፀርፊ ክገብሩልካ ዝጅምሩ ከይተረዱ። ካብ ምንታይ ተበጊስካ ትፅሕፎ ኣለኻ፣ ካብ ምንታይ ተበጊሱ ይግበር ኣሎ ከይፈለጠ ወዲ ንእሽተይ ርእዩ፣ ነቲ ኣርእስቲ ጥራይ ርእዩ ክንዲ ገለ ኮሜንት ክፀርፍ ዝጅምር። ኣብ ውሽጢ እኮ ካልእ ክኸውን ይኽእል እዩ። እዚኣ ድማ በዚ ትግለጽ ማለት እዩ። ኣወዳት ነቲ ሓበሬታ ቀልጢፎም ምሳይ እዩ ወይ ኣንጻረይ እዩ ዝብል መደምደምታ ንኽገብሩ ስለ ዝገብሮም፣ እታ ኣተሓሳስባ ናቶም፣ እታ ኣፈጣጥራ ናቶም። ደቂ ኣንስትዮ በንጻሩ ካበይ ተበጊሱ ኢለን ስምዒታ ስለ ዘንብባ ቀልጢፈን ኣብ ከምኡ ኣይበጽሓን እየን። So that's a very important point. Women are likely to go for a friendly approach and build a rapport with whoever they're talking to. በንጻሩ ደቂ ኣንስትዮ ኩሉ ግዜ ዝምድና ክፈጥራ ስምዒታት ከንብባ ስለ ዝደልያ ቀልጢፈን ኣብ ጽልእን ኣብ ምትህልላኽን ኣይኣትዋን እየን። This comes from those longer detailed field conversations mentioned earlier. እዚ ድማ ካበይ ዝመጽእ? ኩሉ ግዜ ክራኸባ ከለዋ ውሽጢ ኣትየን ስምዒታት ከንብባን ኩነታት ክርድኣን ስለ ዝፍትና፣ እዚ ድማ ይሕግዘን እዩ። ወዲ ውሑድ ሓበሬታ እዩ ዝወስድ ኢልና። ውሑድ ሓበሬታ ወሲድካ ድማ ብኡ መደምደምታ እንተጌርካ ሓደገኛ እዩ። ደቂ ኣንስትዮ ነዊሕ ግዜ ወሲደን፣ ነዊሕ ኣዕሊለን፣ ነዊሕ እየን ዝፈልጣ ኢልና። ብኡ ተበጊሰን ድማ ኣብ ስራሕ ይኹን ኣብ ካልእ ቀልጢፈን ኣብ ጽልኢ ክበጽሓ ኣይክእላን ማለት እዩ። Number 7, negotiation። እዚ ድማ ስምምዕ ማለት ወይ ከዓ ምቅጥቃጥ ክንብሎ ንኽእል ኢና። For men, negotiation is often not an option. It's a sign of weakness and shows that they are giving in or being submissive to whoever they are talking to. So negotiation ወይ ከዓ negotiation ማለት ክልተ ሰባት ኣብ ሓደ ነገር ክዛተዩ ከለዉ ማለት እዩ። እንካን ሃባን ክበሃሉ ከለዉ ማለት እዩ። So ደቂ ተባዕትዮ መብዛሕትኡ ግዜ ኣብ ኔጎሲዬሽን ጊፍት ጽቡቕ ኣይኮነን። ንዖም ተማሂሮም ጽዒሮም እዮም ዝበጽሕዎ እምበር ከም ደቂ ኣንስትዮ ኔጎሽየት ክገብራ ኣይክእላን እየን። እዚ ድማ እንታይ እዩ? እቲ ዘለዎም እንካን እዚኣን ክብሉ ከለዉ ክወርዱ ከለዉ ንታሕቲ ዝሰዓሩ ዘለዉ ወይ ድኽመት ኮይኑ ስለ ዝስምዖም መብዛሕትኡ ግዜ ክወርዱ ይደልዩን እዮም። እዚ ኣብ ኔጎሲዬሽን ክብድ ዝበለ መድረኽ እዩ ዘለዎም። ደቂ ኣንስትዮ በንጻሩ tend to be happier negotiating. Finding a middle ground doesn't show weakness on anyone's behalf, rather a mutual respect and desire to get the job done. So ደቂ ኣንስትዮ እዚኣ ብክንድዚ እዚ ብክንድዚ ተባሂሎም ጸኒሖም ንታሕቲ ክወርዱ ከለዉ ክልቲኦም ክሰማምዑ ከለዉ ካብቲ ዝበልኦ ክወርዳ ከለዋ ድኽመት ኣይስምዐን እዩ። እንታይ ደኣ ክልቲኦም ይሰማምዑ ስለ ዘለዉ። እቲ ወዲ ግን ከምዚ ኢሉ ነይሩ ታሕቲ ወሪዱ ክሰማማዕ ከሎ ድኽመት ኮይኑ ክስምዖ ይኽእል እዩ። ስለዚ እቲ ፍልልይ ኣብዚ ኣሎ። ኔጎሽየት ክገብሩ ከለዉ እቲ ወዲ ድርቕ ኢሉ በቃ ኣብቲ ዘለዎ ክነቅጽ ይኽእል እዩ፣ ዘይረዳዳእ ዓይነት። ደቂ ኣንስትዮ ግን ክረዳድኣን ክወርዳን ክድይባን ይኽእላ እየን። ምኽንያቱ ንዐን ዘገድሰን ኣነ ዝበልክዎ ንሱ ዝበልክዎ ዘይኮነሲ ኣብ ሓባራዊ ስምምዕ ምብጻሕ ዓወት ኮይኑ ስለ ዝስምዐን። Every person is unique. ኣብ መወዳእታ ናይዚ ኩሉ ዝበልናዮ ኣነ ከምኡ ኣይኮንኩን፣ እዚ ሓበሬታ እዚ ጌጋ እዩ ኣወዳት ክብል ይኽእል እየ። በጌ ብዙሕ ግዜ ደቂ ተባዕትዮ ከምኡ ናይ ምባል ባህሪ ስለ ዘለዎም እዚ ኩሉ ጀነራል እዩ ገለ መለ ገለ ኣነ ከምኡ ኣይኮንኩን። ኖ፣ እዚ ንብሎ ዘለና ንኩሉ ወዲ ወይ ጓል ዝውክል ኣይኮነን። ገለ ደቂ ተባዕትዮ ናይ ደቂ ኣንስትዮ ወይ እቲ ፌሚኒን ባህሪ ናብ ኩሉ እዘን ነጥብታት በንጻሩ ክኾኑ ይኽእሉ እዮም። ገለ ደቂ ኣንስትዮ ድማ ልክዕ ናይ ማስኩሊን ባህሪ ናይ ወዲ ተባዕታይ ባህሪ ክህልወን ይኽእል እዩ፣ የጋጥም እዩ። ብሓፈሻ ኢና ንዛረብ ዘለና። ቴንደንሲ ወይ ከዓ ባህሪ ናይ ደቂ ተባዕትዮ ናብዚ ዘበለ ይመስል፣ ናይ ደቂ ኣንስትዮ ከዓ ናብዚ ዘበለ ይመስል። እቲ ቀንዲ ዕላማ እዚ ድማ ንኸነስተውዕል እሞ እቲ ከባቢና ብግቡእ ኣለሊና እቲ ኣንጻርና ዘሎ ሰብ እታ ጓል ድያ እቲ ወዲ እንታይ ዓይነት ባህሪ ክህልዎ ይኽእል ብምፍላጥ ምስኡ ዝመዛዘን ኣተሓሳስባን ኩነታትን ንኽነዳሊ እዩ። ስለዚ this can be very important። ግን ልብና ከፊትና ንፍልጠት ኢልና ክንመሃሮ ኣለና እምበር ንኽንፈርድ ከምዚኣ ስለ ዝኾነ ከምዚኣ ትገብረን ዘላ ንምባል ክኸውን ኣይግባእን። So በዚ ዓይኒ እንተሪእናዮ ዓቢ ትምህርቲ ከተመሓላልፈልና ትኽእል እያ እናበልኩ እዛ ቪድዮ it could be very helpful really። ናብ ትፈልጥዋ ኣሕዋትኩም ሼር ግበርዋ፣ ሓጋዚት ክትከውን ትኽእል እያ። ብዝተረፈ ናትኩም ርእይቶ፣ ናትኩም ሓሳብ ኣብ ኮሜንት ክጽበየኩም እየ። ከም ወትሩ ንዓይ ዘተባብዕ ቃላት እውን ኣይትብቀቑ እናበልኩ እዛ ቪድዮ ኣብዚ ክንውድእ ኢና። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ። ቻው።